مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكر اسكبر اب ان ترادوت تقرب مدبيا سلام كما يصنحكم كبرات تخاتلتنا لومي 6 غنبوت 2026 حانتي اوتروب استبهلت مع كنزينا نروي بمنقدي غازيتنيا فيكتوريا اسن كينسلا ابيلا اب قداي محبراوي مرخبيتات إرترا سفيح صحف أغربا اتا غازيتا نصحفا نرويجاويت إرتراويت نسدتنياتات تتصرفن نغبرنياتات كينات بغهدو تودسن الله حدا سب دوكب بلا يقبا زبلار استيا هيباتو ملو تحستو نايتا غازيتا غا قال بقالو بتقرنيا بخمز ملكع يترقم اتا سما كم زي تقس غبرنايا نرويجاويت إرتراويت غورنستيتي اب تيك توك يوتيوب كم اون اب فيسبوك استات 400 شح تخاتلتي اللوا بمسرت منجتات اوتروب نسا ناب نروي كم سدتنيا امتيا اوتروب مساان مرخاب كو انتفتنه ايتعوتن نسا بقانقا تگرنيا تزارب ازو قانقا زي كلت سلسيت كاب إرتراوان ززاربو قانقاي اوتروب نتوم سزرغو فيديوهات ببزحات منجتات ابيلو كم زترغومو غيري نسا نزوم ناي محبراوي مرخبيتات مدرخات ባህሊ ኤርትራ ንምርኣይ ትጥቀመሎም ብዙሕ ግዜ ድማ ብባህላዊ ክዳውንትን ብወተሃደራዊ ዩኒፎርምን ትቐርብ ናይ ኤርትራ ወተሃደራዊ ሓይሊ ንብዙሓት ኤርትራውያን ከም ሃገራዊ መንነቶም እዩ ኣብ መስከረም 2022 ሕጊ ዓሌታዊ ኣድልዎ ተባሂሉ እውን ዝፍለጥ ብመሰረት ሕጊ መቕጻዕቲ ዓንቀጽ 185 ብሰንኪ ዝዘርግሓቶ ኣድላውን ጽልኢ ዝመልኦን ዘረባታት ናይ 15,000 ክሮነር መቕጻዕቲ ተቐቢላ ነይራ እቲ ክሲ ምጽናት ዘርኢ ንምፍጻም ዝጽውዕ ትሕዝቶውን ዘጠቓልል እኳ እንተነበረ ብኡ ግን ኣይተፈርደትን ጋዜጣና ጋዜጣ ኦትሮፕ ቅዳሕ ናይቲ መቕጻዕቲ ረኺቡሎ እቲ ሰነድ ናብ ሓደ ንሳ ኣብ ፌስቡክ ዝጸሓፈቶ ጽሑፍ ዘመልክት ኮይኑ ኣብኡ ካብ ዝጸሓፈቶም ቃላት በንጻሩ ኣነ ንምጥፋእኩም እየ ዝጽውዕ ብሓቂ እቲ ናይ ኢትዮጵያ ቀዳማይ ሚኒስተር ዶክተር አቢ ንተጋሩ ኣብ ምጥፋእ ዝገብሮ ዘሎ ምንቅስቓስ ኣዝዩ ዝደስከለ ኮይኑ ዝስምዓኒ ኣነ ትዕግስቲ የብለይን ዝብሉ ይርከብዎም ነቲ ጽሑፍ 115,000 ተዓዘብቲ ነይሮሞ እቲ ኣብ ሰሜን ኢትዮጵያ ዝተኻየደ ኩናት ትግራይ ኣዝዩ ደማዊ ኩናት ሕድሕድ ነይሩ ናይቲ ከባቢ ክልላዊ ሓይልታት ምስ ክልቲኦም ማለት ምስ ናይ ኤርትራን ኢትዮጵያን ሓይልታት ተዋጊኦም ነይሮም ልዕሊ 600,000 ሰባት ክሞቱን ከለዉ እቲ ግጭት ድማ ናብ ሰፊሕ ቀለውላው ጥሜት ኣምሪሑ እዩ ብኩሎም ወገናት ኣብ ልዕሊ ሰላማውያን ሰባት ከቢድ ግህሰት ተፈጺሙ ብዙሓት ሃገራት ማዕቀብ ዘንበራ እኳ እንተኾና መብዛሕትኡ ጸኒሑ ተላዒሉ እዩ ይኹን እምበር ኣሜሪካ ብሰንኪ ገበናት ኩናት ኣብ ልዕሊ ኤርትራ ዘንበረቶ ማዕቀብ ኣጽኒዓቶ ትርከብ እቲ ማዕቀብ ኣብ ልዕሊ ሰራዊት ኤርትራ ገዛእ ሰልፊ ህግደፍ ከምኡውን ኣብ ልዕሊ ሓያሎ ጀነራላት ዝዓለመ እዩ ጀነራል ፊሊጶስ ወልደ ዮሃንስ ንኣብነት ካብ 2021 ጀሚሩ ኣብ ትሕቲ ማዕቀብ ይርከብ እዛ ኖርዌጃዊት ኤርትራዊት ጓልኣንስተይቲ ኣብ ሓያሎ ኣጋጣሚታት ስእሊ ፊሊጶስ ወልደ ዮሃንስ ዘለዎ ቲሸርት ትኽደን እያ ንሳ ኣባል ናይቲ ኣብ ኤርትራ ዘሎ ገዛእ ሰልፊ ህግደፍ ማለት ህዝባዊ ግንባር ንዲሞክራሲን ፍትሕን ከምኡውን ኣባል ራብዓይ ግንባር ምዃና ትገልጽ እዚኦም ኣብ ስደት ምስ ዘሎ ስርዓት ዝተኣሳሰሩ መርበባት እዮም ህግደፍን ራብዓይ ግንባርን ኣብ ወፃእን ዝነብሩ ኤርትራውያን ብምጽላውን ብምቁጽጻርን ስልጣን እቲ ስርዓት ንምዕቃብ ኣበርክቶ ይገብሩ ኤልሳ ጭሮም ኣብ ዓባይ ብሪጣንያ እትነብር ብሪጣንያዊት ኤርትራዊት ተጣባቂት ሰብኣዊ መሰላት እያ ንሳ ምስቲ ኖርዌጃዊ ኤርትራዊ ማሕበረሰብ ርክባት ኣለዋ ኤልሳ ጭሮም እቶም ከምዚ ዓይነት ሕሶታት ዝዝርግሑ ሰባት ኣብቲ ኣብ ልዕሊ ህዝቢ ኤርትራ ዝፍጸም ዘሎ ግህሰታት ተሓባበርቲኦም ዝብል እምነት ኣለዋ ሓደ ካብቶም ኣብ ኣፍሪቃ ዘለዉ ዝኸፍኡ ስርዓታት ምልኪ ምድጋፍ ሃገራውነት ኣይኮነን እዚ ተሓባባሪ ምዃን እዩ እቶም ቁጠባዊ ሞራላዊ ወይ ፖለቲካዊ ደገፍ ዝህቡ ሰባት ነቲ ንገዛእ ህዝቡ ዝጭቁን ብባርነት ዝገዝእ ዘሳቕይን ዝቐትልን ስርዓት ኣበርክቶ ይገብሩ ኣለዉ ትብል ኤልሳ ጭሮም ከም እትገልጾ እታ ብሰንኪ ጽልኢ ዝመልኦ ዘረባኣ መቕጻዕቲ ዝመጻ ኖርዌጃዊት ኤርትራዊት ጓልኣንስተይቲ ሎሚ እውን ደዋ የበለትን ንሳ ንኤርትራውያን ተሓለቕቲ ሰብኣዊ መሰላት ጋዜጠኛታትን ነቲ ስርዓት ዝነቕፉ ካልኦት ሰባትን ምጥቃዕ ቀጺላቶላ እዛ ሰብ ንባዕላ ነቲ መንግስቲ እናተጣበቐት ንዓና ከም ጸላእቲ ሃገረ ኤርትራ ጌራ
ተቕርበና ኣላ ክትብል ኤልሳ ጭሮም ትገልጽ። ኤልሳ ጭሮም ከም እትገልጾ እዛ ሰብ እዚኣ ንሰባት ብሰንኪ ስንክልንኦም እውን ትጸርፎም እያ። እዚ ድማ በቲ ናይ ኖርዌይ ናይ ጽልኢ ዘረባ ዓንቀጽ ክሕትት ዝኽእል እዩ። ንሳ ንባዕላ እውን ብተደጋጋሚ ከምዚ ዓይነት ናይ ጽልኢ መጥቃዕትታት ከም ዝወረዳን ኣብ 2021 ድማ ነታ ጓል ኣንስተይቲ ከም ዝኸሰሰታን ትገልጽ። እቲ ትሕዝቶታት ብዙሕ ግዜ ውልቃውን ሓሶትን ዝኾነ መጥቃዕትታት፣ ስም ምጽላም፣ ጽልኢ ዝመልኦ ዘረባ፣ ምንሻው፣ ምውራድ፣ ናይ ጽልኢ ዝኾኑ ርእይቶታትን ዘጠቓልል እዩ። ሕጂ ግን ሓደ ሰብ ደው ከብል ኣለዎ ኢላ ኤልሳ ጭሮም ወሲኻ ከም ዝገለጸቶ እዛ ሰብ እዚኣ ሕጂ ብሓደ ኣብ ካናዳ ዝነብር ውልቀ ሰብ እውን ተኸሲሳላ። ቤት ጽሕፈት ፖሊስ ዞባ ምብራቕ ኖርዌይ እዛ ሰብ እዚኣ ኣብ መስከረም 2022 ብሰንኪ ጽልኢ ዝመልኦ ዘረባ መቕጻዕቲ ከም ዝተቐበለት የረጋግጽ። ዛጊት ናብ ቤት ፍርዲ ዝቐረበ ዝኾነ ክሲ የለን። ብ29 ጥሪ ናይዚ ዓመት እዚ ጽልኢ ዝመልኦ ዘረባ ሓዊሱ ብዝተፈላለዩ ጉዳያት እትኽሰሰሉ ሓድሽ ጥርዓን በፂሕና ኣሎ። እቲ ጥርዓን ካብ ሓደ ወጻእተኛ ዜጋ ከም ዝመጸ ክንረጋግጽ ንኽእል ኢና ትብል ኣብ ፖሊስ ዞባ ምብራቕ ኖርዌይ ሓላፊት ክፍሊ ዝኾነት ሊለባከን ንሳ ነዚ ሓበሬታ እዚ ብመንገዲ ኢሜይል እያ ኣመሓላሊፋቶም። ሊለባከን ወሲኻ ከም ዝገለጸቶ እቲ ጉዳይ ገና ኣብ ትሕቲ ምርመራ እዩ ዘሎ። እቶም ዘረባታት ገና ኣይገምገምናዮምን፣ ምክንያቱ ብተርጓሚ ክምርመርን ክግምገምን ዘለዎ ሰፊሕ ትሕዝቶ ስለ ዝኾነ። ፖሊስ ነዛ ሰብ ኣብ ማሕበራዊ መራኸቢታት ጽልኢ ዝመልኦ ዘረባ ካብ ምስፋሕ ንምዕጋታ ዝገበሮ ነገር ኣሎ ዶ ንዝብል ሕቶ ክትምልስ እንከላ ከዓ ፖሊስ ክሳብ ሕጂ ምስ ትካላት ማለት ቲክቶክ፣ ፌስቡክ ወዘተ ዝገበሮ ርክብ የለን፣ ምክንያቱ እቶም ዘረባታት ገበናዊ ትሕዝቶ ኣለዎም ድዩ የብሎምን ዝብል ገምጋም ገና ኣይገበርናን። ከምዚ ዓይነት እገዳታት ከም ሓፈሻዊ ኣሰራርሓ ብቤት ፍርዲ ወይ ብሕጋዊ ትእዛዝ እዩ ዝመጽእ። ዝኾነ ውልቀ ሰብ ግን እቶም ዝወፁ ጽሑፋት ሕጊ ናይቶም ትካላት ዝጥሕሱ ኮይኖም እንተረኺብዎም ሪፖርት ክገብር ይኽእል እዩ ኢላ። ኡትሮፕ እዛ ሰብ እዚኣ ካብ 2021 ጀሚሩ ብሰንኪ ኣብ ኩናት ትግራይ ዝፈጸሞም ገበናት ኩናት ብኣሜሪካ ማዕቀብ ዝተነብረሉ ኤርትራዊ ጀነራል ስእሊ ዘለዎ ቲሸርት ከም እትኽደን የመልክት። እቲ ኣብ ልዕሊ ፊሊጶስ ዘሎ ክስታት ንሰባት ምስቃይ ኣብ ልዕሊ ሰላማውያን ሰባት ዝተፈጸመ ቅትለት ከምኡውን ጾታዊ ዓመፅ ከም ኣጽዋር ኩናት ምጥቃም ዘጠቓለለ እዩ። ብመሰረት ሊለባከን ንገበረኛታት ኩናት ምውዳስ ኣብ ሕጋዊ ዶባዊ ዞባ ዝርከብ ጉዳይ እዩ። ይኹን እምበር ኣብ ኖርዌይ ካብ ዘሎ ሰፊሕ ነፃነት ምግላጽ ርእይቶ ተበጊስካ ከም ሓፈሻዊ ኣሰራርሓ ፍቑድ እዩ። እዚ ድማ እቲ ዘረባ ናብ ቀጥታዊ ጻውዒት ገበናዊ ተግባራት ዝሰግር ወይ ድማ ኣብ ትሕቲ ጽልኢ ዝመልኦ ዘረባ ዝወድቕ እንተዘይኮይኑ እዩ ትብል ንሳ። ኤልሳ ጭሩም ከም እትገልጾ እዛ ሰብ እዚኣ ብቤት ጽሕፈት ስደተኛታት ኖርዌይ ዜግነታ ተሰሪዙ ክኸውን ከም ዝኽእል ዘመልክት ሓበሬታ ካብ ምንጭታታ በፂሕዋ ኣሎ። እታ ሰብ እውን ብወገና ናብ ኤርትራ ኣብ ዝግበር ናይ ምስጓግ መስርሕ ንዘሎ ምድንጓያት ከተማርር ትርአ። ኣብዚ ኤልሳ ጭሩም ነቲ እዛ ሰብ እዚኣ ኣብ ሓደ ቪድዮ ዝበለቶ ቃል ከምዚ ኢላ ትጠቕሶ። መንግስቲ ኖርዌይ ናብ ዓደይ ንምስጓግ ፈቃደኛ ኣይኮነን። ደጋጊመ ናብ መደበር ፖሊስ ምኻድ ሰልኪኒ እዩ። ኖርዌይ ኣይፈትዋኒ። ኣብ ኖርዌይ ዲሞክራሲ የለን። እቲ ናይ ሓቂ ዲሞክራሲ ኣብ ዓደይ ኤርትራ እዩ ዘሎ። ቤት ጽሕፈት ስደተኛታት ኖርዌይ ካብ ዝሓለፈ ዓመት ጀሚሩ ደገፍቲ ስርዓት ብዝብል ምክንያት ንመጀመርያ ግዜ ናይ ኤርትራውያን ፈቃድ መንበርን ዜግነትን ንምስራዝ ዝዓለሙ ፋይላት ከፊትሎ። እቲ ቤት ጽሕፈት እዚ ነቶም ካብቲ ስርዓት ሃዲሞም መጺኦም ተመሊሶም ዝድግፍዎ ሰባት ዝምልከት ክኸውን ከም ዝኽእል ይገልጽ። ቤት ጽሕፈት ስደተኛታት ኖርዌይ ብዛዕባ ውልቃዊ ጉዳያት ርእይቶ ኣይህብን እዩ። ኣብ ቤት ጽሕፈት ስደተኛታት ናይ ቁፅፅር ሓላፊ ዝኾነ ዳግ ባርቫህ ንመጽሔት ኡትሮፕ ብኢሜይል ኣብ ዝሃቦ ቃል ክሳብ ፍርቂ መጋቢት እቲ ቤት ጽሕፈት 135 ጉዳያት መርሚሩ ከም ዘሎ ገሊጹ። እዚ ንዜግነትን ካልኦት ፍቓድ መንበርን ዝምልከት እዩ። ክሳብ እቲ ግዜ እቲ ድማ ዜግነት ናይ ትሕቲ 20 ሰባት ተሰሪዙ እዩ። ናብ ቤት ጽሕፈት ጉዳያት ወጻእተኛታት ጥርዓን ኣቕሪቦም ይግባይ ዝበሉ እሞ ውሳነ ዝጽበዩ እውን ኣለዉ። ኣብ ትሕቲ ቤት ጽሕፈት ስደተኛታት ኖርዌይ እውን ገና ኣብ መስርሕ ዘለዉ ሓያሎ ጉዳያት ኣለውና። ይግባይ ናይ ምባል ዕድል ስለ ዘሎ ክንደይ ካብኣቶም ጉዳያት ብምስራዝ ዜግነትን ምናልባቱን ብምስጓግ ከም ዝዛዘሙ ርግፀኛታት ኣይኮናን ይብል ባርቫህ። ንሱ ከም ዝገለጾ ቤት ጽሕፈት ስደተኛታት ኖርዌይ ንኹሎም ዝተገምገሙ ጉዳያት ክከታተሎም ኣይክእልን እዩ። ካብኡ ሓደ ንህፃናት ኣብ ግምት ከእትዉ ስለ ዝግደዱ እዩ። ብተግባር ክረአ እንከሎ ናብ ኤርትራ ብሓይሊ ምስጓግ ኣዝዩ ኣጸጋሚ እዩ።
እዚ ድማ ኖርዌይ ምስ ኤርትራ ናይ ምምላስ ስምምዕ ስለዘይ ብላይ ይኹን እምበር ኤርትራውያን ይኹኑ ካልኦት ኣብ ኖርዌይ ጽኑዕ ፍቃድ መንበሪ ከይሃለዎም ዝነብሩ ወይ ድማ ፍቃድ መንበሪኦምን ዜግነቶምን ዝተሰረዘ ሰባት ናብ ዓዶም ወይ ድማ ፍቃድ መንበሪ ናብ ዘለዎም ካልኦት ሃገራት ናይ ምምላስ ግዴታ ኣለዎም እዞም ሰባት ንሓገዝ ዝግበረሉ ምምላስ ክሓቱ ይኽእሉ እዮም ናይ ምስጓግ ውሳነ ተዋሂቦም እናሃለወ ኣብ ኖርዌይ እንተጸኒሖም ግን ብዘይ ሕጋዊ ኣገባብ ኣብታ ሃገር ከም ዘለዉ ይሕሰብ በዚ ድማ መሰላቶም ይስእኑ ካብዚኦም ድማ ናይ ስራሕ ፍቃድ ሓደ እዩ ክቡራት ተኸታተልቲ መስትያት ቤትና እዚ ካብ ጋዜጣ ኦትሮፕ ናይ ኖርዌይ ቃል ብቃሉ ናብ ትግርኛ ዝተርጎምናዮ ትሕዝቶ እዩ ነይሩ ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي